ሰላም ሽኮሪናታት፣ ካብ ሰላም ተመለስኩም ናተይ ቻነል። ኣም ስምረት ርእሶም። ሎመዓልቲ ምፅኤልኩም ዘለኹ ብዛዕባ ዌስት ትሬነር ማለት እዩ። ብዙሕ ግዜ ስለ ዝተሓተትኩ፣ ስለምንታይ ከዓኒ ኣምፅኤልኩም ሎመዓልቲ፣ ደሊና ምስ ወለድኩስ እቲ ከብደይ ብጣዕሚ ከቢድኒ ነይሩ። ምክንያቱ ቆልዓ ምስ ሓረስካ እቲ ከብድኻ ከም ዝነበረ ናይ ቀደም ኣይኮነን። ስለዚ ቃንዛ ይገብረልካ፣ ላይክ ይኸብደካ ማለት እዩ። ኤኒዌይስ፣ እቲ ዳክተር ሂብካ እዩ ስጋዕ ትለምዶ እቲ ከብድኻ። እቲ ናይ ዳክተር ዝሃበኒ ስለ ዘይፈተኽዎ ሽዕኡ ናብ ስቶር ከይደ ክገዝእ፣ ላይክ ሜሲስ ማለት እዩ። ኣብቲ ቦታ ምስ ረኣኹ ስለ ዘይፈተኽዎ ኣብቲ ሜሲስ ዋላ ሓንቲ ዝደለኽዎ ኣይረኸብኩን ማለት እዩ። ዳሕራይ ኣይድያ መፂኒ፣ ሪሰርች ገይረ ማለት እዩ ብዛዕባ ናይ ዌስት ትሬነር ጥቕሚ እንታይ እዩ፣ እንታይ ክሕግዘካ። ብኸምኡ ምክንያት ከዓ ናተይ ዌስት ትሬነር ሎመዓልቲ ብዛዕባኡ ከርእየኩም እየ፣ ብዛዕባኡ ክነግረኩም እየ። ስለምንታይ ፅቡቕ ንዓኻ ጓል ኣንስተይቲ ማለት እዩ፣ ስለምንታይ፣ ከመይ ጌርካ ትሰርሖ፣ ትኽደኖ፣ ሶሪ፣ ከመይ ጌርካ ትኽደኖ፣ ከመይ ጌርካ ሓገዝ ከም ዘድልየካ ኩሉ ከርእየክን እየ ማለት እዩ። ኦኬ፣ ሶ ሓደሽቲ ተኾይንክን ኣብቲ ፕሮግራም እንኳዕ ብሰላም ተመለስክን። ኣይትረስዓ ኢኽን ሰብስክራይብ ክትገብራ ናተይ ቻነል። ሎመዓልቲ ኩሉ ከርእየክን እየ ብዛዕባ ዌስት ትሬነር። ኦኬ ሽኮሪናታት፣ ማርከስ ሎመዓልቲ ምፅኤልክን ኣለኹ እቲ ዌስት ትሬነር ከርእየክን እየ ከመይ ጌርካ። እዚ ዌስት ትሬነር ይበሃል ማለት እዩ። ከምዚ ናይ ጎማ ዓይነት ተሰርሐ ንኸብድኻ መትሓዚ ማለት እዩ። ከምዚ ኣብ ዓድና ዕጣቕ ድዩ ዝበሃል፣ ከምኡ ምሽ ኣለዉ። ከምዚ ብኣዴታትና ኣብ ከብደን ዝገብርኦ ምስ ሓረስካ ድዩ ገለ ከምኡ ማለት እዩ። እዚ ዌስት ትሬነር ይበሃል ማለት እዩ። ስለዚ ኣምፂልክን ዘለኹ ከዓኒ ከርእየክን እንታይ ጥቕሚ ኣለዎ ከዓኒ ንዓይ ከ ከመይ ጠቒምኒ። ሕጂ ደሊና ምስ ሓረስኩሲ እቲ ከብደይ ብጣዕሚ ከፊእኒ ነይሩ። በቃ ክዛወር ከለኹ ገለመታት ሕቆይ የሕመኒ ነይሩ። ሕጂ ሪሰርች ገይረ እቲ ዌስት ትሬነር ጥቕሙ ከምኡ ኣምፅኤ ኣለኹ ማለት እዩ። ከምኡ ገይረ ነዚ ከዓኒ ክሪኤት ገይረ ኣለኹ ዌስት ትሬነር ማለት እዩ። ሕጂ ከርእየክን እየ እቲ እንታይ ይመስል። ከምዚ እዩ እቲ ዌስት ትሬነር። እዚ ክልተ መዕጠቒ ማለት እዩ ኣለዎ። እዚ ከዓ እቲ ዌስት ትሬነር እዩ፣ ከምዚ ይመስል። እዚ ከዓ ዚፐር ኣለዎ፣ ከምዚኣ ትመፅእ ማለት እዩ። ሕጂ እዚ ከርእየክን እየ ከመይ ጌርካ ተእትዎ፣ ከመይ ጌርካ ትዕጠቖ ማለት እዩ። ቅድሚ ምእታወይ ናብቲ ዴሞንስትሬሽን ግን እቲ ሓራስ ኮይንካ ጠቕምኻ ማለት፣ ሕጂ ሓራስ እንድሕር ኮይንኪ ዳክተር ይህቡኻ ምሽ ከምዚ ናይ ሕክምና፣ እሱ ሕጂስ እቲ ኳሊቲ ፅቡቕ ስለ ዘይኮነ ብዙሕ ኣይተጠቐምኩሉን ኣነ ማለት እዩ። ኣይሓገዘንን ማለት ሲ ኢትስ ኦኬ፣ a few days ተጠቒመሉ ማለት እዩ። እዚ ግን እንታይ ምስ ተጠቐምኩሉ ነቲ ከብደይ ሒዝኒ ቀጥ ኣቢሉ፣ እቲ ከብደይ ኣብዚ ከምዚ ድብለኒ ዝነበረ ሒዝለይ፣ ሕቆይ ከዓኒ ሓጊዝኒ ማለት እዩ። ምክንያቱ ሕቆይ ይሕመኒ ነይሩ። ገጂፈ ነይረ ምግጃፍ፣ ግን እቲ ናይ ሓራስ ኮይንካ ኩሉ እዚ ሓጊዝኒ ማለት እዩ። ኤኒዌይስ፣ እዚ ከዓ ተጠቒመሉ እንዳ ሓራስ ኮይነ ኤክሰርሳይዝ እንዳገበርኩ ወይ ከዓ ንደገ ክኸይድ ከለኹ ኣብኡ ይዕጠቖ። ምስ ክዳነይ ይገብሮ ወይ ከዓ ኣብ ትሕቲ ክዳነይ ክገብሮ ይኽእል እየ። ስፖርት ገይርኒ ማለት እዩ። ምክንያቱ ሲ እቲ ሕቆይ እቲ ፓስቸርካ ናይ ስፖርት ጥራሕ ዘይኮነ ከዓ እንታይ ይህበካ፣ ኮንፊደንት ከዓ ይህበካ ማለት እዩ። እቲ ከብድኻ ሸጥ ኣቢሉ ይሕዘካ ምሽ፣ ሽዑ ንእሽተይ ንእሽተይ እንታይ ዝበሃል ቅርፂ ይበሃል፣ ዌስት የርእየካ። ኦኬ ድሓን ይበሃል ኣለኹ ትብል። So anyways፣ ሕጂ ከርእየክን እየ ከመይ ገይረ እዚ ይገብሮ። ካልኣይ ከዓ እንታይ እዩ እቲ ዌስት ትሬነር ገጅፍ ክኸውን የብሉን። That's why እንድሕር ክሰርሓልካ ደልዩ ንእሽተይ ክኸውን ኣለ። ንእሽተይ ክብለክን ከለኹ ክትዕጠቕ ከለኻ ኣብዚ for example እዚ ሳይዘይ ናተይ እንድሕር ከምዚኣ ገይረ ርእያ ሲ ኦ ንኢስኒ ኢኻ ትብል፣ ነቲ ነብሰይ ሲ ኣይኣኽለንን ኢኻ ትብል። ግን ኖ፣ እዚ ደይኮነ፣ እዚ ሳይዝ ናተይ እዩ፣ ግን ባዕለይ ክገብሮ ኣይክእልን፣ ሓገዝ ከድልየኒ ማለት እዩ። ሕጂ ንሰብኣየይ ሓግዘኒ ኢለ ከርእየክን እየ ከመይ እቲ ማዕረ ክንደይ ሸጥ ኣቢሉ ክሕዘካ ኣሎ ማለት እዩ። A lot of times ካስተመር ናተይ ደይተረድአን ብዛዕባ ዌስት ትሬነር ኮንፊውዝ ኮይነን ክመልሶ ዶ ነረጓድ እየ ገለ ይብላኒ። ግን ኖ፣ ሓገዝ ጌርካ ብሰብ ካልኣይ ገይሩ እንድሕር ሓጊዝኪ ሸጥ ኣቢሉ ክሕዘኪ እዩ። ኢኖ እንድሕር ሓገዝ ሒዝኪ እንድሕር ንእሽተይ ንእሽኪ ኣይገይረ፣ ግን ከምዚኣ ጥራሕ ርኢኽያሲ ንእሽተይ እዚ ንእሽኒ ኣይትበሊ ማለት እዩ። ሓገዝ ከድልየኪ እዩ፣ ካልእ ሰብ ክሕግዘኪ ማለት እዩ። ስፔሻሊ ንመጀመርያ ስጋዕ ትለምድዮ፣ እቲ ነብስኺ ስጋዕ ድቀያየር ገለ መለታት ሓገዝ ከድልየኪ እዩ ንመጀመርያ ክትጅምሮ ከለኻ። ሶ ሕጂ ንሰብኣየይ ሓግዘኒ ክብሎ ከርእየኪ እየ፣ ኦኬ? ኦኬ፣ ንሰብኣየይ ክጽውዕ እየ ክሕግዘኒ። ሮቤል፣ are you ready? Yes. እወ፣ ሓግዘኒ። ኦኬ፣ ረእያ ሕጂ ከመይ ከምዚኣ ገይረ ክሕግዞ እየ፣ እሱ ዝብ ገብረለይ። You ready? Go. ዝብ ክትገብርኦ ከለኽን ተጠንቀቓ፣ ከብድኽን ከይሕዘክን። ሶ ኢደይ ብውሽጢ ከምዚ ገይረ ይሕግዞ ማለት እዩ። እንድሕሪ ባዕልኺ ጌርክዮ፣ ኢድኪ ብታሕቲ ግበርዮ፣ ምእንቲ እቲ ቆርበትኪ ከይተሓዘኪ። ገይረ? Yep. Go. There you have it. የቐንየለይ ሮቤላ። ገንዘብኪ። ኦኬ፣ ሶ ከምዚኣ ጌርኪ ምስ ገበርክያ፣ ደሓር እንታይ ክትገብሪ ኢኺ? ነታ ላዕለወይቲ ዕጣቕ፣ the belt፣ ነዚኣ ተምጽያ ናብዚኣ፣ እዚኣ ኸኣ በዚኣ ትመጽእ ማለት እዩ። ከምዚኣ ናይ ላዕሊ። እዚኣ ናይ ታሕቲ ኸኣ ካልኣይቲ ስፖርት ትገብረኪ ማለት እዩ። So the same thing ማለት እዩ። ከምቲኣ መጀመርያ ዝገበርክያ፣ እቲኣ ኸኣ ከምዚኣ፣ እዚኣ ሸጥ ተቢልኪ ትሕዝያ፣ እዚኣ ናይ ታሕተወይቲ ማለት እዩ። ሕጂ ኣብኡ ከለኺ right away ተሂበኪ ቅርጽኺ የውጻልኪ። ካልኣይ ከኣኒ ነቲ ዌስት ናትኪ ከርቭ እንዳገበሮ እዩ ድመጽእ። ክትዛወሪ ከለኺ ከኣኒ ከምዚ እንታይ ዝበሃል ኮንፊደንት ብትግርኛ ረሲዐያ። ኮንፊደንት ኣይተሓዛረይ። ደስ ይብለኪ ማለት እዩ። ምኽንያቱ መዓንጣኺ ሸጥ ይብለልኪ፣ ኮንፊደንት ይህበኪ። ካልኣይ ከኣ ሕቖኺ ስፖርት ይገብረኪ፣ እቲ ከብድኺ ስፖርት ይገብረልኪ። ንኤክሰርሳይዝ እንድሕር ክትገብሪ ኮንኪ ይሕግዘኪ እዩ። እዚ ኸኣ ካልኣይ እንታይ ክትበልዕ እንድሕር ደሊኻ ብዙሕ ኣይብልዓካን እዩ። And እቲ ጠሚ ጥሚ ኣይብለካን እዩ እንድሕር ነዚ በሊዕካዮ። So መጀመርያኻ ግን እንዳሰማዕኻዮ ነቲ ነብስኻ መጀመርያ ክኸብደካ ክእል እንድዩ፣ right away ሰዓታት ብዙሕ ደይ ምባል፣ ደይ ምምላስ ማለት እዩ። ምኽንያቱ ዓቕልኺ ክጸበኪ ይኽእል እዩ፣ ናይ ሓድሽ ስለ ዝኾነ። ደሓር እንታይ ትገብር? ንፍርቂ ሰዓት ንመዓልቲ ምሽ ትገብርዮ፣ ተመሊስኪ ኢንክሪስ ትገብሮ መዓልታዊ ማለት እዩ። Right away 3 ሰዓት፣ 4 ሰዓት ሲ ኣይትምለስዮ ማለት እዩ። ምኽንያቱ ሕማቕ ከይስምዓኪ። ሕጂ I can't breathe ምሽ ትብል፣ ግን ከምኡ ክኸውን ኣለዎ ነቲ ቅርጽኻ ክሕዘካ። ሸጥ ክብል ኣለዎ። ብዙሕ ከምኡ እንድሕር ዘይኮነ ከኣሲ እቲ ንዓኻ ዝሕግዘካሲ ፖይንት የብሉን ማለት እዩ። That's why waist trainer ይበሃል ማለት እዩ። ነቲ ቅርጽኻሲ ትሬን ዝገብሮ ማለት እዩ። ነቲ ቅርጽኻ እንዳንኣሰ ዘምጽኦ ማለት እዩ። ዳሕራይ ኤክሰርሳይዝ እንዳገበርካ፣ ጥዑም መግቢ እንዳበላዕኻ፣ ዌስት ትሬነር እንዳገበርካ፣ ከርቪ ተምጽእ። ኦኬ፣ በቃ እሞ ኣብዚኣ ወዲአ ኣለኹ። I hope ፈቲኽንኣ ትኾና፣ ተረዲእኽና ንትኾና እቲ ዴሞንስትሬሽን ብዛዕባ ናይ ዌስት ትሬነር። እንድሕር ደሊኽን ነዚ ዌስት ትሬነር ከኣኒ ኣብቲ ናተይ ሊንክ ክገድፈልክን እየ ብታሕቲ ኮመንት ዘሎ። ናተይ ዌብሳይት ኣብኡ ከይድክን ክትገዝኣ ትኽእላ ኢኽን። And that's it for the day. ናይ ዌስት ትሬነር ኢንትሮዳክሽን ማለት እዩ። እንታይ ይጠቕመካ? I hope ፈቲኽንኣ ትኾና። ድሕሪ ፈቲኽና፣ don't forget thumbs up ክትባኒ። ሓደሽቲ ተኾንክን ሰብስክራይብ ግበራ ኢኽን ናተይ ቻነል። ንሕጂ ግን ቻው።